ድምፂ ኤርትራውያን ደቂ ኣንስትዮ። እዛ መደብ እዚኣ ብሃማደኤ እትዳሎ መደብ እያ። ሰላምታና ይብጻሕኩም። ኣብ ርሑቕን ቀረባን ብምዃን መደብ ድምፂ ኤርትራውያን ደቂ ኣንስትዮ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ቀኒኹም? ንሕና እውን ንዓኹም ንምሕጓስ ዝተፈላለየ መደባት ሒዝና ኣብ ሰዓትና ተረኺብና ኣሎና። ሰናይ ምክትታል። ስነ ጽባቐ ጸጉሪ ርእሲ ከም ሞያ እናኸበረ ዝኸይድ ዘሎ ስራሕ። ሕብረተሰብ ኤርትራ መግለጺ መነባብርኡን መንነቱን ዝኾኑ ስልጡናት ባህልታት ኣለውዎ። ንቋንቁኡን ያትኡን፣ ንታሪኹ፣ ንሃይማኖታውን ማሕበራውን በዓላቱ፣ ንባህላዊ ኣልባሳቱን መጋየጺታቱን፣ ንኣመጋግብኡን እምነቱን ዓቢ ክብሪ ሂቡ ድማ ካብ ወለዶ ናብ ወለዶ የሰጋግሮም። ቁኖ ኸኣ ሓደ ካብኦም እዩ። ሕብረተሰብ ኤርትራ ካብ ጥንቲ ጥቅምቲ ኣትሒዙ ዓቂብዎም ዝመጸ ዝተፈላለዩ ዓይነታት ቁኖ ኣለውዎ። እቶም ባህላውያን ቁኖታት ብክሊ ዕድመ ወይ ካብ ብሄር ናብ ብሄር ዝፈላለዩ ክኾኑ ከለዉ፣ በብኸባቢኡ ኸኣ ዝተፈላለየ ስያመን ትርጉምን ኣለዎም። ኣብ ገጠራት ኤርትራ ቆናኒት ዘይብሉ ዓዲ የለን። ኣብ ነፍሲ ወከፍ ዓዲ ገንዘብ፣ እኽሊ፣ ሓርጭ ወይ እውን ካልእ ጥረ ነገር እናተቐበላ ባህላዊ ቁኖ ክቁንና ዝውዕላ ወይ ዝሓድራ ኣዴታት ኣለዋ። ዋላ እኳ መነባብሮአን ብቁኖ ይመርሓየን እንተዘይተባህለ፣ እቲ ካብኡ ዝረኽብኦ እቶት ግን ኣብ ሓዳረን ዓቢ ግደ ከም ዘለዎ ዘካትዕ ኣይኮነን። እንተኾነ መብዛሕትአን ኣብ መንበሪ ቤተን ኮይነን ወይ ድማ ናብ መንበሪ ቤት ናይተን ዝቁነና ዓማዊለን እናኸዳ ስለ ዝቁንና፣ እቲ ስራሕ ምስቲ ናይ ማሕረስ መነባብሮ እናተጓነጸ ከምቲ ዝድለ ኣሳልጦ ዘይረኣየሉን ምስ ግዜ ምዕባለ ዘየርእን ክኸውን ይኽእል እዩ። ልዕሊ ኩሉ ድማ ክብሪ ዘለዎ ሞያ መሲሉ ዘይክረአ ይኽእል እዩ። ብኣንጻሩ ብዙሓት ካብተን ኣብ ከተማታትን ሓውሲ ከተማታትን ኮይነን ኣብዚ ሞያ ተዋፊረን ዝርከባ ደቂ ኣንስትዮ ቁኖ መነባብሮኻ ክትመርሓሉ እትኽእል ኣዝዩ ክቡር ኢደ ጥበባዊ ሞያ ምዃኑ ስለ ዝኣምና፣ ልቸንሳ ብምውጻእ ፍሉይ ገዛ ተኻርየን ክቁንና ይረኣያ። ብፍላይ እተን ንቁኖ ዝምልከት ሓጺር ስልጠና ቀሲመን ነቲ ሞያ ዝኣተውኦ ደቂ ኣንስትዮ ንዝተፈላለየ ቅድታት ቁኖ ናይ ምምላኽን ሓድሽ ቅዲ ቁኖ ናይ ምምሃዝን ዓቕሚ ስለ ዘማዕብላ፣ ዓማዊለን ካብ ግዜ ናብ ግዜ እናሰሰና ክመጻ ባህርያዊ እዩ። በዚ ምኽንያት ድማ ክሳብ ሰራሕተኛታት ቆጺረን ንዓማዊለን ዘእንግዳ ቆናኖ ኣለዋ። እዚ ኸኣ ቁኖታት ሃገርና ባህላዊ መሰረቱ ከየጥፍአ ካብዚ ሕጂ በጺሕዎ ዘሎ ደረጃ ምዕባለ ንላዕሊ እናሰጎመ እንተኸይዱ፣ ንብዙሓት ኣብቲ ሞያ ዝግደሳ ደቂ ኣንስትዮ ሰፊሕ ናይ ስራሕ ዕድል ዝፈጥራ ኣብያተ ስነ ጽባቐ ጸጉሪ ርእሲ ኣብ ከተማታትን ገጠራትን ሃገርና ክስስና ከም ዝኽእላ ዘርኢ እዩ። ኣብ ሕብረተሰብና ቁኖ ከም ማዕረግ ግርማን ጓል ኣንስተይቲ እዩ ዝረአ። ብዙሓት ዘየምትን ገጠምትን ድማ ነታ ጋመ፣ ድፍን፣ ኣልባሶ፣ ግልብጭ፣ ስገም፣ ዓሳ፣ ባድመ፣ ቢሻ፣ ኣደይ ብጫ፣ ዱባይ፣ ማትስ ወዘተ እናተባህለ ዝጽዋዕ ባህላውን ዘመናውን ቁኖታት ዝተቆነነት ኤርትራዊት ጓል ኣንስተይቲ ኣዚሞሙላን ገጢሞሙላን እዮም። ናታን ዘይናታን ጸጉሪ ገይራ፣ ቁማል ዘጽድፍ ቁኖ ተቆኒና፣ ዙርያኣ ጥልፋ ወይ ሽፎና ተኸዲና፣ ነጸላኣ ተወንዚፋን ኣዋርቓ ተሰሊማን ኣብ መርዓ፣ ሕጸ፣ ሓማውቲ፣ ጥምቀት፣ በዓል ቅዱስ ዮሃንስ፣ በዓል ናጽነት፣ 8 መጋቢት ወዘተ ኣብ ሳዕስዒት ክትወዛወዝን ወለል ክትብልን ከላ፣ ብኣኣ ሃነን ዘይብልን ዘይድነቕን ወዲ ተባዕታይ ክህሉ ዝሕሰብ ኣይኮነን። ስለ ዝኾነ ድማ ጥራይ ጸበቕለይ እምበር ነዚ ዘይከውን ድየ ብምባል ንመቆነኒ ኣንስቶም ናይ ጅብኦም ነጊፎም ዝህቡ ሰብኡት ኣዝዮም ብዙሓት እዮም። ቁኖ ብቅድታቱን ኣገባብ ኣቋንንኡን እናማዕበለ ኣብ ዝኸደሉ ዘሎ እዋን፣ ፋሽን ምምሻጥ እናብቅዐ ዝመጽእ ዘሎ ይመስል። ብቑጽሪ ውሑዳት ዘይኮና ደቂ ኣንስትዮ ምምሻጥ ገዲፈን፣ ጸጉረን ተቖኒነን ነዴታተን ክመስላ ምርኣይ ልሙድ እናኾነ ይመጽእ ኣሎ። ብፍላይ ኣብ ግዜ በዓላትን ውራያትን ኣፈን ዘየጽረያ ህጻናት ቆልዑ ከይተረፋ ነዴታተን ዘምስለን ማራኺ ትርኢት ዘለዎ ቁኖ ይቑነና ኣለዋ። እቲ ዝያዳ ደስ ዘብል ድማ፣ ኣብ ደገ ኣብ ውሽጢ ምዕራባዊ ባህሊ ዝዓበያ ኤርትራውያን ደቂ ኣንስትዮ በዚ ናይ ውሽጢ ሃገር ቁኖን ኣለባብሳን ተሳሒበን ኣብ ብዙሕ ኣጋጣሚታት የዘውትርኦን ይሕበናሉን ምህላወን እዩ። ስለዚ እቲ ቀደም ከም ንዑቕ ስራሕ ዝጥመት ዝነበረ ሞያ ቁኖ፣ ሎሚ ውሕልነትን ድንቂ ጥበብን ዝንጸባረቐሉ ኣካል ዓውዲ ኢደ ጥበብ ብምዃን ዘይነዓቕ ፋይናንሳዊ እቶት ናብ ዝርከበሉ ክቡር ሞያ ተሰጋጊሩ ስለ ዘሎ፣ ኣብ ቁኖ ዝምባለ ዘለወን ደቂ ኣንስትዮ፣ ብፍላይ ድማ እተን ምስ ዝምባለአን እንከለዋ ኣብ ኣታዊ ዘይብሉ ስራሕ ናይ ገዛ ጥራይ ተሓጺረን ዝርከባ፣ ስልጠና ወሲደን ናብዚ ስራሕ እዚ ክኣትዋ ይግባእ። ሰላም ተኸታተልቲ ድምፂ ኤርትራውያን ደቂ ኣንስትዮ፣ ንሎሚ ካልኣይን ናይ መወዳእታን ክፋል ኮይኑ ዝቕጽል ምስ ወይዘሮ ኣሰፋሽ ጎይትኦም፣ ሓላፊት ጨንፈር ቤት ጽሕፈት ሚኒስትር ኣብ ሚኒስትሪ ቱሪዝም፣ ኣብነታዊት ዘብላ ሃናጺ ሓሳብ ካብ ተመኩሮኣ ተበጊሳ ተመሓላልፎ እዩ ክኸውን። ድሕሪ ናይ ሕርሲ ዕረፍቲ ክልተ ደቃ ስራሓ ብግቡእ ብምቕጻል ሰጊራቶ። ኣብ ቀዳማይ ክፋል ከም ዝገለጸቶ ዝዝከር እዩ። ከም ዝፍለጥ መብዛሕትና ሰራሕተኛታት ደቂ ኣንስትዮ ውላድና ኣብ ምዕባይ ሓጋዚት ብምቑጻርን ምስ ስድራ ቤትና ከም ዝጸንሑ ብምግባርን ክንሰግሮ ንፍትን ኢና። እዚ ልሙድ እዩ። ካብዚ ወጻኢ ኸ ውላድካ ንስራሕ ብምምልላስ ምሳኻ ምውዓል ዝሓሸ ፍታሕ ግን ከኣ ምቹእ ዕድል ወይ ባይታ ክፍጠር ዝጠልብ እዩ። ኣብ ቀረባ መጻኢ ንምርግጋጹ ብተስፋ እንጽበዮ ይኸውን። መጽናሒ ህጻናት፣ ደይ ኬር፣ ብመሰረት ጽጹይ መጽናዕቲ ግብራዊ ተመክሮ ኣመዝጊቡ እዩ። ኣብ ሃገርና እውን ክተባባዕ ዝግብኦ ተበግሶታት ይጅምር ኣሎ። ጓል ኣንስተይቲ ኣብ ደረጃ ኣደነት ምስ በጽሐት፣ ብዛዕባ ኣተዓባብያ ውላዳ ካብ ተመክሮ ወላዲታን ከባቢኣን ብዙሕ እያ እትፈልጥ። በዚ ኸኣ እትስከሞ ጾር እናፈኾሰላ ይኸይድ። ብውጽኢት ጻዕራ ኣብ ነፍሲ ወከፍ ዓመት ለውጢ ትርእን ምሕጓሳ ትቕጽልን። እዚ ሓደ ካብቲ ድንቂ ተውህቦ ናይ ትዕድልታ እዩ። ውላዳ ብጸባ ፍርያት ናይ ጡባ ብስሩዕ ክሳብ ዕድመ 6 ኣዋርሕ ትዕንግል። ብሳላ ምኽሪ ሰብ ሞያ ጥዕና ተወሳኺ መግቢ ብኣገባብ ምምጋባ ትቕጽል። ክሳብ እግሪ ምትካል ዘሎ ግዜ ፍሉይ ደስታ ትሰንቕ። ብድሕሪኡ እውን ምዕባለታት ኣሎ። እቲ ናይ ኣደን ውላድን ሓላፍነት ኣብ ቦትኡ እዩ። ወይዘሮ ኣሰፋሽ ነዚ ሓቂ እዚ ብምርዳእ ድርብ ሓላፍነት ክትዓምም ከም ዘለዋ ፍሉይ ግንዛበ ብምግባር ኣብ ውሳኔኣ ጸኒዓ ውላዳ ሒዛ ስራሕ ምምልላሳ ሽዑ ኣብ ከባቢ ዓመተ 2000 ብሚሌንየም ንዝክሮ ኮይኑ ካብ ተመኩሮኣ እንታይ ከም ዝነበረ ብኸምዚ ትገልጽ። ሓቂ ኣብታ መጀመርያ እምበር ኣብቲ ዳሕረዋይሲ ዓይኒ ክትደፈን ዝበለኒ ሰብ ኣይነበረን። ሪኦም ካብኡ ኣይብኩርን እየ። እቶ ሰዓተይ ስለ ዝመጸኹ ከዓ ዋላ ሓንቲ ኣይሓቱንን እዮም ነይሮም። ይኣቱ ሒዘ ኣቱ ከማይ ገይረ። ናይ ስራሕ ድሌትኪ ኣብ ግምት ብምእታው ከምቲ ዝበልክዮ ናይ መጀመርታ ተርእዮ እዩ ነይሩ። ሓሳብ እንዳ ዋርድያ ኣጸራርየ ኣብኡ ወደይ የጽንሖ ነይረ የጥቦ። ምትሕግጋዝ ናይቶም ኣብ ሓለዋ ዝነበሩ ኣቦ ነይሩ ኢልክኒ። ደሓር እውን ኣብዛ ካልኣይቲ ጓልኪ ኣብ ኦፊስኪ፣ እቲ ኦፊስ እውን ናይ በይንኺ ስለ ዝኾነ እውን ዓራት ኣእቲኺ። ደሓር ብግብሪ ምስ ረኣዩ ግን ክተሓጋገዙኺ ጀሚሮም እቶም ሓለፍቲ እውን። ከም ዝከኣል፣ ዘይከኣል የለን ንዝብልሲ ናትኪ ብቐንዱ እቲ ናትኪ ናይ ስራሕ ድሌት እዮም መዚኖሞ ዝብል እንታይ ሽሙ ገምጋም ኣለኒ። ኣሰፋሽ፣ ኣብዚ ዘለናዮ እዋን እቲ ለውጢ ከምቲ ናይ ሽዑ ኣይኮነን። ሕጂ ናይ መጽናሒ ህጻናት እውን ይፈታተን ኣሎ። ብዝሰፍሐ ክቕጽል ናይ ኩልና ተስፋ እንድዩ። ሕጂ ዘለዋ መንእሰያት ቁርብትለይ ናይ ኣብ ገሊአን ናይ ምጭንናቕ ትርኢኻ። ግደ ሓቂ እቲ ዝሕሰብ ዘሎ ናይ መጽንሒ ህጻናት ወሳኒ ጉዳይ እዩ። ግን እዚ ናትካ ተበግሶ ካብ ስራሕ ንኸይትተርፍ፣ ንኸይተቋርጽ ትገብሮ ከምዚ ናትክን ገለ ውሕዳት እውን ከማኺ ይሰኣናን እየን። እንታይ ኣብነት ክኾነ ንኽእል ትብሊ ነዘን ሕጂ ዘለዋ መንእሰያት? ከመይ ክግምግምኦ ኣለዎን? እዚ ብምስማዕ ይኹን ኣብቲ ሓደ ሓደ ዝርእዮ ስራሕ ንዘይምቁራጽ ማለት እዩ። ኣነ ብናተይ ኣረኣእያ ሓንቲ ጓል ኣንስተይቲ ክብረታ ስራሕ እዩ። ተሰሪሓ እያ ጥራሕ ዕግበት ዝስምዓ። ቁጠባዊ ምልከት ኣብ ኢዳ ስለ ዘሎ ከዓ ነዝደልየቶ ነገር ኣብ ዝኾነ እዋናት ብዘይ ምሕታትን ብዘይ ምጭናቕን ክትፈትሕ ትኽእል፣ ክትሰርሕ ትኽእል። ወላ ንዕግበታ እውን እንድሕር ተሳቲፍካ ኣብ ስራሕ ትምዕብል፣ ትርኢ፣ ትሰምዕ፣ ትምልስ፣ ትፈልጥ፣ ተንብብ፣ ንነብስኻ ከተማዕብል። እንድሕር ኣብ ክሽነ ጥራሕ ተወሲንካ ግን ኣብታ ናይ ቆልዓ ምዕባይን ኣብታ ክሽነን ጥራሕ ኢኻ ትሓስብ። ቁጠባና ከመይ ጌርና ክንመርሕ ንክእል ኢልና መደብ ኣውፂና ዳ ረጊፅና ክንፍትን ኣለና እምበር ብባህርያዊ ጓል እንደ በዓል ፈልጥ፣ ወላ ንሱ ዘምፆ ጥራሕ ኣኽለና ከምዚ ገይረ ከዕቢ ኢልካ ኣወዳዲእካ ነብስኻ ንድሕሪት ትመልሳ የብልካን ዝብል ኣረኣእያታት እዩ ዘለኒ። ምኽንያቱ እንድሕር መዲብካ ክኸውን እዩ። ክውን ክትገብሮ ከዓ ገለ ትፈትዎ ነገራት ክትገድፍ ክትክእል ኣለካ። ምቾት ኣይህልወካን እዩ። ኣብ ገዛ ኣቲኻ ስራሕ ኣሎ፣ ኣብ ደገ ስራሕ ኣሎ። ብክልቲኡ ናይ ስራሕ እንታይ እዩ፣ ናይ ስራሕካ ንዓኻ ናይ ደሞዝካ ስራሕ ኣሎ፣ ናይ ገዛኻ ከዓ ናይ ውላድካ ተዕብዮ ባህርያዊ እንታይ ስሙ ኣሎ። ነዚአን ክልቲአን ኣወሃሂድካ ክሰርሕ ክትክእል ኣለካ እምበር ተማሂርካ እንድሕር ደኣ ኣብ ገዛ ጥራሕ ሓንጎልካ ወሲንካ ኸ፣ ኣነ እንታይ ገደሰኒ ቆልዓ ሓዚለ ድመፅእ ባዕሉ ፈልጥ ዘይገድፎ ገለ ኢልካ ነቲ ነብስኻ ፈኻኺስካ ነቲ ተራ ናትካ ግቡእኻ ተወፍዮ ምርሓቅ ግን ንዓይ ፅቡቅ ኮይኑ ይስምዐኒ፣ ሕማቅ እዩ ኸዓ። ሓንቲ ጓል ኣንስተይቲ ክትሰርሕ ክትክእል ኣለዋ። ክትሰርሕ እንድሕር ኮይና ኸዓ ገለ ነገራት እኮ ክነወፍዮ ንክእል ኣለና። ካብ ድቃስና ክዓፅረና ክእል እዩ። ዕረፍቲ ኣይክህልወናን እዩ። ፍሉጥ እዩ፣ ከነዕርፍ ደሊና ከምቲ ናይ ቀደም ምቾት ነፅኻ ከለኻ ኣይክኸውንን እዩ። ነዚአን ሳክሪፋይስ ጌርና ውላድናን ስራሕናን ሒዝና ክንከይድ ክንክእል ኣለና። ውላድና እውን እኮ ሓብሒብናዮ እንድሕር ሓቂፍናዮ፣ ሒዝናዮ እንድሕር ኬድና ኣብታ ዘለዋ ግዜ እንድሕር ክፋል ሂብናዮ የብል እዩ። ናይ ግድን ጥቡቕነትካስ ክልቲኡ ከተማልኦ ከም ወላዲሲ ሓላፍነት ኣለካ። ኣብ ህይወት ደቂ ሰባት ናይ ግዜ ምሕደራ ቀንዲ ጉዳይ እዩ። ተጋዳሊት ኣሰፋሽ ብማዕረቲ ተጋዲላ ናጽነት ንምርኣይ ዘብቅዓ ዕላማ ብትምህርቲ ዘጥረየቶ ፍልጠት ዓጢቓ ሓንቲ ካብ ዓየይቲ ሓይሊ ክትከውን በቒዓ። ብዕዮ ኣብ ህንጸት ሃገር ብምስታፋ ኣበርክቶኣ ምቕጻላ ናይቲ ዝተዓወተትሉ ታሪኻዊ ጉዕዞ እዩ። በዚ ኸዓ ኣዝያ ሕጉስቲ እያ። ወይዘሮ ኣሰፋሽ ኣደ ሰለስተ ውሉድ እያ። ኣብዚ እዋን እዚ እቶም ክልተ ዓበይቲ ኮይኖም በኹራ ኣማኑኤል ድሮ ስራሕ ጀሚሩ፣ ምንኣሱ ሮዛ ድማ ተምሃሪት ራብዓይ ዓመት ስታቲስቲክስ ኮይና ኣላ። ብስራሕን ትምህርትን ወለዶም ዘሐጉሱ ንሕና እውን ሕጉሳት ኢና። ብዓቕልን ምብልሓትን ዘይስገር ነገር የለን። ንብዙሓት መሃርን ሓባርን ኮይኑ ኸዓ ይቕጽል። ኣሰፋሽ፣ ደቅኺ እንታይ ይብሉ? ናይ ኣማኑኤል ኣዕሊልክኒ ኣለኺ፣ ናይ ነርስ ኣሎ ኢልክኒ፣ ናይ ሕክምና፣ ናይ ሮዛ ሳልሳይ ዓመት ኢልክኒ። እዋ፣ ኣብ ምንታይ ዓውደ ትምህርቲ ኣላ እስኪ? ስታቲስቲክስ። እዋ። ስታቲስቲክስ እያ ወሲዳ ዘላ። ሕጂ ራብዓይ ዓመት ኣትያ ኣላ ማለት እዩ። እዋ። ከተዕልልዮም ከለኺ እንታይ ይብሉ ብዛዕባ እቲ ኣተዓባብያ? ከም ቀሊል ነገር ዶ ርእይዎ ዋላ እንታይ እስኪ? እሶም ሕጂ፣ ማማ እኮ ኣይትደኽምን ኢኺ። ማማሲ ኣብቲ ውዒልኪ፣ ብቲ ውዒልኪሲ ነታ ክትገብርያ ትደሊ ነገር ዝተማዊት ክትገብሪ ኢኺ ይብሉ። ሕጂ ደቀይ ማሽን ዲኺ እቲ ማማ ሙሉእ መዓልቲ ከምዚኣ ኢልክ ከምኣ እንተዘይጌርካ ኢኻ ክትዕወት ኣይትኽእልን ኢኻ። ንህይወትካሲ ሰሪዕኻ ከተብል ኣለካ። ይመሃር፣ በዛ ሓዳረይ ይገብር ስለ ዝነበርኩ ይርእኒ። ከይደ ኣብ ክላሰይ ውዒለ፣ ክልተ መዓልቲ ሓደ ለይቲ ሓዲረ፣ ሰራሪሐሎም ጸብሖም ይኸይድ፣ ኣወዓዕዮም እንታይ ስሙ ገብሩ። ነዚ ንባዕሉ እንታይ ስሙ፣ ማማ እኮ ልክዕ ከምቲ እንታይ ስሙ እያ። ገና ድለኺ ንእሽተይ ዝመስለኪ፣ ትሞይት ትመሃሪ ገለኒ። ሕጂ፣ የብሎም። ይግምግምዎ እዮም፣ እወ። እወ፣ ንዓኣቶም እውን ጽቡቕ ኣብነት ስለ ዝኾነ ማለት እዩ። እወ። ዕድለኛ ኣዴኺ፣ ጎቢዞም እዮም ደቅኺ። ዋላ እቲ ሓላፍነት ደቅና ምስ ጎበዙ እውን ይቕጽል እንድዩ። ጸጽቡቕ ስለ ንምነ ወለዲ ብሓፈሻ፣ ብፍላይ ኣዴታት። ሕጂ እንታይ ትብሊ? ኣነ ነብስኺ ስራሕ ክትቕጽል ኣለኺ፣ እቲ ዝሓለፍክዮ ጉዕዞ ኣሎ፣ ሓደ ፍረሲ ርኢኺ ኣለኺ ብርግጽ እሞ ንነብስኺ ከመይ ትግምግምያ? ኣነ ንዓይ ብጣዕሚ ዕግበት እዩ ዝስምዐኒ። ንዓይ እቲ ዕግበት ዝስምዐኒ ሓደ ካብ ተጋዲልካ ጸኒሕካ መጺኻ ዕድል ናይ ትምህርቲ ረኺብካ ወሊድካ፣ ደቅኻ ምሂርካ፣ ፍረ ናቶም ክትርኢ ከለኻ፣ ከይተቋረጸኒ በዲሀ ነዚ ምሕላፈይሲ ዕድለኛ እየ ኣነ ኢለ ንህይወተይ ዝግምግማ። ነዚ ህይወት እዚ ናይ ብሓቂሲ እቶም ስድራ ቤተይ ይሕግዙኒ እዮም። ኣነ እውን ተወፍየ ስለ ዝዓገብኩላ ዘጣዕሰኒ ወላ ሓንቲ ይብለይን። ሕጉስቲ እየ። ጽዒረ፣ ፍረ ጻዕረይ ርእየ። ድሕሪ እዚ እንታይ ትደሊ? ሕጉስቲ፣ ዋላ ክሳዕ ሕጂ እውን ይሰርሕ ዕግብቲ እየ። ነታ ስርሐይ ተወፍየ ክሰርሓ ስለ ዝደሊ፣ ኣብ ዝኾነ ግዜ ንክልቲኤን ኣማሊኤ፣ ሓዳረይን ነታ ስርሐይን ኣማሊኤ ክኸይድ እየ ዝደሊ። ከምኣ ከኣ ገይረ እነብር ኣለኹ። ሓንቲ ኣደ ድርብ ሓላፍነት ተሰኪማ ዕዮኣ ክትዓምም፣ ስድራ ቤታውን ቤተሰባውን ደገፍ ክህሉ ይግባእ። ብቐረባ ናይ በዓል ቤታን ደቃን ኣዝዩ ወሳኒ እዩ። ኣብዚ ሓሳብ እዚ ወይዘሮ ኣሰፋሽ፣ ትምህርተይ ክቕጽል ደቀይን በዓል ቤተይን ኣብ ጎነይ ብምዃን ኣተባቢዖምኒ ትብል። ካብ ቃላታ ንከታተል። መጀመርያ ጆይን ምስ ገበርኩ ንዩኒቨርሲቲ፣ እታ ጓለይ እታ ዓባይ ዋላ ሃንድ ኣውት ናታ ዝነበረ፣ ማማ እዚ ይሕግዘኪ ኢላ ትመጸለይ ነይራ። ይሕግዙኺ፣ የተባብዑኺ። ናይ ብሓቂ እቲ ምትብባዕ ነታ ጓል ኣንስተይቲ ተወፍያ ክትብል ዝዕንቅጸካ፣ እቲ ገለ ስድራ ቤታት፣ ዋእ፣ ይኣኽለኪ፣ ሰበይቲ ኣኺልኪ፣ ቆልዑ ወሊድክስ ሕጂ እንታይ ትምህርቲ ድልኪ? ኣለኪ እንድዩ ገዛ ኣለኪ፣ ህይወት ኣለኪ፣ በዓል ቤትኪ ይሰርሕ እዩ። እንታይ እተወኪ ኢኺ ኮለል ክትብሊ ህይወትኪ? ንዓይ ከምኡ ክትብላኒ ትኽእል። ኣነ ንዓይ በዓል ቤተይ ኣይዓንቀፈኒ፣ ደቀይ ኣይዓንቀፉኒ። እንታይ ኣጸጊሙክኒ ድዩ? ንሱ ድሌተይ ከኣ ናይ ብሓቂ ከኣ ከይተዓንቀፍኩ ከኣ በዲሀ ወጽየ። ዋላ ብገለ ገለ ቤተሰብ ይኹን ዋላ እንታይ ስሙ ተጽዕኖ ናይ ሕብረተሰብ ኣለካ እንድዩ። ነዚ ግን ዋላ በዓል ቤተይ እውን ይደፋፍአኒ፣ ኣጆኺ ስለ ዝበለኒ፣ ደቀይ እውን ኣጆኺ ኢሎም ስለ ዘብሉ ነረ ክዕወት ክኢለ። ሕጂ ኣብ ኣሰፋሽ ናይ 1975 ተጋዳሊት ምዃንኪ ሓቢርክኒ። ብዙሕ ግዜ ኣነ ካብ ትዕዝብተይ ብመንጽር ሙያይ ክርእዮ ከለኹ፣ ብዕላማኻ ጸኒዕኻ ናይ ምኻድ፣ ይከኣል ኢልካ ናይ ምትግባር፣ ተወፊኻ ናይ ምስራሕ፣ ብቐንዱ ኣብቲ ናይ መንፈስ ተጋዳላይ ናይ ገድሊ ህይወት ዘሎ ኣሎ ብትኽክል። እሱ እዩ እቲ መሰረተይ ዶ ትብሊ? እወ፣ ኣነ ሕጂ ካብዚኣ ከይድ ከለኹ ንእሽተይ እየ ነይረ። 15 ዓመት ገለ ሽዑ ኢና ወጺና። ምስ መጻና ጆይን ምስ ገበርና ኣብቲ ገድሊ ከኣኒ፣ እቶም ተቐበሉና ብጾትና ከኣ ኣጆኽን ዝብሉ፣ ዘተባብዑ፣ ዝመኽሩኻ፣ ዝኣልዩኻ ስለ ዝጸንሑና፣ እሶም ኣብነት ኮይኖምና፣ ንሕና ከኣ ተወፊና፣ በታ ዝመሃሩና፣ በታ ዘማዕበሉና ሓንሳብ ምስ ነኸስና፣ እታ በዲህካ ክትወጽእ ከም ትኽእልሲ ካብ ገድሊ እየ ተማሂረ። ኣነ ንባዕለይ ንእሽተይ ነይረ፣ ወላ ሓንቲ ኣይተመኮርኩን። ካብታ ስድራ ቤተይ ገሻ ከማን ኣይከድን። ተኺለ ኣብ ገድሊ ስንቂ ኮይኑኪ ኣሎ ክሳብ ሕጂ ማለት እዩ። ብሓቂ፣ ዋላ ሕጂ እውን እንድሕር ደሊኻ እቲ መንፈስ ናይ ገድሊ ጸኒዕኻ እንድሕር ተቓሊስካ ክትዕወት ትኽእል ኢኻ። ብኹሉ ነገራት ተወፊ ጥራሕ ስለ ከምኣ ኢለ ተማሂረ ስለ ዝመጻኹ፣ ዋላ ክሳዕ ሕጂ እውን ከምኣ እምነተይ። ሰብ እንድሕር ሰሪሑ ይዕወት እዩ። ሚስጥር ምቁር ህይወት ስድራ ቤት ውህደት ናይ ብዙሕ ሓቅታት እዩ። ምክብባር፣ ግሉጽነት፣ ሓልዮት፣ ምጽዓር፣ ተስፋ ዘይምቁራጽን ካልእ የጠቓልል። ብቐንዱ ስራሕ ምውፋር ኪንዮ ርእሰ ምኽኣል ኣብ ሕብረተሰብን ሃገርን ኣበርክቶ ዘዛይድ እዩ። በዚ ምሕጓስ ከኣ ሓላፍነትካ ምርዳእን ሓቂ ምፍላጥን እዩ። ስለዚ ጓል ኣንስተይቲ ሞያን ፍልጠትን ብምዕጣቕ ድርብ ዓወት ኣብ ኩሉ ምርግጋጻ መለክዒ ብልሕነታ እዩ። ወይዘሮ ኣሰፋሽ ትቕጽል። ኣብታ መጀመርያ ሱር ክትሕዝ ከለኻ ዘትሓዘካ ህይወት በዲህካ ክትወፀሉ ትኽእል ኢኻ ኢለ እየ ዝኣምን። ዋላ ሕጂ እውን ከምኡ እየ ዝኣምን። እወ። ናይ ዝኾነ ለውጢ እቲ መሰረቱ ንቕሓት እዩ፣ እቲ ምንጪ። ንቕሓት ተሎ ንለውጢ ኩሉ ግዜ ቅሩብ ኢኻ፣ ፍረ ትርኢ ማለት እዩ። ኣብቲ ህይወትካ፣ እቲ ብድሆታትካ እውን ታሽሞ የብል። ስለዚ እዚ እውን፣ እዚ ንምርግጋጽ ኢለ እዚ ሕቶ ኣምጽኤዮ። ኣብ መወዳእታ እስኪ መጻኢ ብፍላይ ናይ ኣማኑኤል ወድኺ፣ ጉሲ ከነብሎ ኢና። ኩሉ ግዜ ናይ ኣደ መምህር እያ። ካብቲ ገዛኻ ትመሃሮ፣ ካብ ወለድኻ ትመሃሮ ብዙሕ ነገር ኣሎ። ብቐንዱ ግን እታ ጓል ካብ ኣዲኣ እያ ብዙሕ ትኸስብ ትመሃር። ኣብ ቤታ እሞ ኸዓ ከምዚ ናትኪ ዝኣመሰለ ኣካይዳ ዘለዋ ኣደሲ ብዙሕ ክትምህር ስለ ትኽእል፣ ቀያሲ ንናይ ህይወት ናይ ጓል ክብ መጻኢ ካብ ዝብል ተበጊሰ እንዴ፣ እንታይ ትጽበዮ ነገር ኣሎ ኣብ ሮዛ ጓልኪ? ኣነ ሕጂ ራብዓይ ዓመት ኣላ ኢልክኒ ኣሎ። ብሕጂ መቸም መርዓ ክህሉ እዩ፣ ውላድ ክህሉ እዩ ግድን እዩ። ኣነ ሕጂ ከምኣ እየ ድብላ ኩሉ ግዜ። ኩሉ ነገር ኣብ ህይወትካሲ ንኩሉ ነገር ክትቅበሎ ኣለካ። ኩሉ ነገርሲ ጥጡሕ ኣይጸንሐካን እዩ ድብላ። ሓዳር እውን እቲ መጻምድኻ ብሩህ ኣረኣእያታት ዘለዎ ክኸውን ይኽእል፣ ከይከውን እውን ይኽእል። እስኻ ግን ከም ጓል ኣንስተይቲ ንኽልቲኡ ባህርያዊ እንታይ ስሙ ኣማሊእኻ ክትሰርሕ ከም ዘለካ ክትኣምን ክትክእል ኣለካ። ብቁጠባ ነብስኻ ትኽእል እንድሕር ኮይንካ፣ ደቅኻ ብጽቡቕ ትምህር፣ ንነብስኻ ብጽቡቕ ትመርሕ፣ እዚኣ ከም ጓል ኣንስተይቲ እዚኣ ክትሕዚ ኣለኪ። ተማሂርኪ ጥራሕ ኢኺ ቁም ነገር ትኾኒ እየ ድብላ። ኩሉ ግዜ ዕድልኪ ኣብ ትምህርትኺ፣ ኣብ ብስለት ናትኪ፣ ኣብ ናትኪ ብርትዐ ጥራሕ እዩ ዝውስን። ወሊድካ ናይ ግድን ክትዕንቀፍ የብልካን፣ ክትሰርሒ ክትክእሊ ኣለኪ። ውላድካን ስራሕካን ብማዕረ ክትመርሖ ኣለካ። ህይወትካስ ከምኡ እዩ። ስለ ዝወለድካ ክትዕንቀፍ የብልካን። ስራሕ ጥራሕ ኢልካ ከዓኒ እቲ ክትወልዶ ዝግባእ ወሊድካ ክትዘምሮ፣ እቲ ማሕበራዊ ህይወት ከይፈተንካ ክትሓልፍ ከዓ የብልካን። ንክልቲኡ በዲህካ ክትከይድ ክትክእል ኣለካ። ግን ተዘይተማሂርኪ ትርጉም የብሉን እየ ድብል። ኩሉ ግዜ ጓል ኣንስተይቲ ትመሃር ኣለዋ። ሕጂ ከም መጠቓለሊ ማለት እዩ፣ ካብዚ ክትብልኒ ዝጸናሕኺ ኣሰፋሽ ኩሉ ጽቡቕ ገሊጽኪ ኣለኺ፣ ብጣዕሚ ዘሐጉስ እዩ። ጓል ኣንስተይቲ ድርብ ሓላፍነት ኣለዋ፣ ድርብ ዓወት ከዓ ትስከም እያ መወዳእታ። ክልቲኡ ድርብ እዩ፣ እቲ ሓላፍነት ድርብ እዩ፣ እቲ ውጽኢት ናይቲ ብሓላፍነት ትኸዶ ከዓ ድርብ ዓወት እዩ። ከምቲ ዝበልክዮ እቲ ሓዳር ትውላድ ኣሎ፣ እዚ ባህርያዊ ጸጋ እዩ፣ ዘይዝለል ደሊኻ ፈቲኻ ትኣትዎ ነገር፣ ዘሐጉስ ነገር እዩ። ተማሂርካ ድማ ክትሰርሕ ከተበርክት ኣለካ፣ ምኽንያቱ ኣብ ህይወትካ ልውጠካ ኣብ ሕብረተሰብን ኣብ ሃገርን ድማ ዘለዎ ጽልዋ ቀሊል ኣይኮነን። ካብ ተመክሮታትና ብዙሕ ክመሃር ኣለወን ደቅና። ስራሕ ምቁራጽ ከም ነውሪ ከም ዘይቅቡል ክውሰድ ክኽእል ኣለዎ። ንዘጋጥመን ብድሆታት እንዳሰገራ ክዕወታ እየን። ኣነ እውን ተዓዊተ ትብልና ኣለኺ፣ ስለቲ ዝሃብክኒ ሓባሪ። ጓል ኣንስተይቲ ሲ ብውላድ ብባህርያዊ ናታ እንታይ ስለ ክትዕንቀፍ የብላን እየ ትብል። ንኽልቲአን በዲህካ ክትነብር ትኽእል ኢኻ፣ ክትመርሕ ትኽእል ኢኻ። ኣብነት ብናተይ ህይወት ንኽልቲኡ በዲሀስ ካብ ገድሊ ተመሊሰስ ተማሂረስ ከምታ ክእለተይ ክሰርሕ ክኢለ ኣለኹ። ንኽልቲኡ ተዘይብድሆ ነይረ ተዓንቂፈ ኣብ ገዛ ኮፍ ኢለ ነይረ ተዝኸውን ንውላድ ኢለ ግን ነዚ ህይወት እዚ ኣይምረኸብኩዎን። ሰባት ንገለ ነገራት ወፊኻ ኢኻ ገለ ነገር ክትዕወት ትኽእል። ከም ደቂ ኣንስትዮ ከዓ ባህርያዊ ጊፍቲ ናህና ስለ ዝኾነ ስጋዕታ ባህርያዊ ናህና ትዕድልቲ ስጋዕ ዝኾነ ትዕድልትና ከመይ ጌርና ኢና ናብ ረብሓና ቀይርና ደው ኢልና ንቃለስ ነዚኣ ክንኣምን ክንክእል ኣለና። እዘን ንኣሽቱ ደቅና እዛ ሓዚልካ ምውፃእ ክፅልአካ ከምዚኣ ክንብል የብልናን። ባህርያዊ ተውህቦ ናይ ሓዚልና ዲና ደፊእና ዲና ካብ ስራሕና ክንቦክር የብልናን። ስራሕ እዩ ክብረት። ነዘን ንኣሽቱ ደቀይ ነዘን ደቅና እዘን ዝገድፋ ስራሕ ብጣዕሚ እየ ድሓዝናኒ። ክልቲኡ በዲሀን ክኸዳ ይግበአን። ንነብስኻ ከዓ ከተእምና ክትክእል ኣለካ። ጓል ስለ ዝኾንኩ ንድሕሪት ክኸውን ኣለና ወሊደ እየ ባዕሉ ፈልጥ ክትብል የብልካን። ንክልቲኡ በዲህካ ባህርያዊ ጊፍቲ ናትካ ኣብ ረብሓኻ ክትቅይር ኣለካ ዝብል እምነት እዩ ዘለኒ። ከምኡ እንተገበርና ኢና ከዓ እተን ደቂ ኣንስትዮ ከቢርና ነብል። እቲ ካልእ ፍትሓት ኣብ መንጎ ዓለም ዝመፅእ ለውጥታት ናይ ደይሊ ኬር ገለ ንደፍአሉ ተተረኺቡ ፅቡቕ ደፊእና ክንልውጦ ንፍትን። እንተ ደየሎ ግን ማዕረ ማዕሪኡ ስጋዕ ዝመፅእ ክንቃለስ ንክእል ኣለና። ካብቲ መስመር ክንእለ የብልናን ዝብል ኣረኣእያታት እዩ ዘለና። ከምኡ ከዓ ክንገብር ኣለና። ተራና ክዕወት እንድሕር ኮይኑ ዝብል ኣረኣእያታት እዩ ዘለና። ብስም ድምፂ ኤርትራውያን ደቂ ኣንስትዮ ነመስግነኪ ወይዘሮ ኣሰፋሽ ጎይትኦም፣ ሓላፊት ጨንፈር ቤት ፅሕፈት ሚኒስተር ኣብ ሚኒስትሪ ቱሪዝም። ከም ዝፍለጥ ተመክሮ ፍሉይን ዓብን መምህር እዩ። ዕላማ ስራሕ እቶታውነትን መንፈሳዊ ዕግበትን ብሰፊሑ ከዓ ተመክሮ ናይ ተኽእሎታት ዝዓብየሉ ዕድል እዩ። ኮታስ ንትርጉም ምንባር ግሁድ ዝገብር ሓቂ እዩ። ንጣዕሚ ህይወት ምስትምቓር ዝከኣል ሓይሊ በቲ ነካይዶ ጻዕርን ግብራዊ ተበግሶን ይልካዕ። ካብዚ ክመሓላለፍ ዝጸንሐ መልእኽቲ ሓዘል ሓሳባት ብማዕረተን ብዙሓት ንስራሕ ዘምልኻ ደቂ ኣንስትዮ እተን ስራሕ ምቁራጽ ዝወሰንክን ገለ ደቂ ኣንስትዮ ዳግመ ግምት ብምግባር ናብ ውሑስን መስተርሆት ዝኾነ ስራሕ ደረጅኡን ዓይነቱን ብዘየገድስ ክትዋፈራ፣ ብሓፈሻ ስራሕ ርእስኻ እተቕንዓሉ፣ ርእሰ ምትእምማን እትዕበየሉ፣ ኣብ ህይወት ወሳንን ተመራጽን ምዃኑ እምንቶን ርድኢትን ክሓድረክን ንትስፎ። ንሎሚ ኣብዚ ይሰናበተኩም። ዝመጽእ ሰሙን ብኻልእ ትሕዝቶ ክንራኸብ ኢና። ሰላምኩም ይብዛሕ። ደሓን ቀንዩ። ዝኸበርኩምን ዝኸበርክንን ተኸታተልቲ መደብ ድምፂ ኤርትራውያን ደቂ ኣንስትዮ፣ ንሎሚ ዝበልናዮም መደባት ኣብዚ ዛዚምና ኣሎና። ምሳኹም ዝጸናሕና ፍረወይኒ ተኸስተ፣ ሜሪ ፀሃየ፣ ምስ ቴክኒሻናት ብርሃነ መሓሪ፣ ከምኡ እውን ኣብርሀት ንጉሰ ብምዃን ኢና። ዝመጽእ ሰሙን ብኻልእ ትሕዝቶ ዘለዎም መደባት ክሳብ ንራኸብ ሰላም። ዝኸበርኩም ሰማዕትና፣ ናይ ትግርኛ መደብና ቅድሚ ምዝዛሙ ዜና ደጊመ ከስምዓኩም። 1 ታሕሳስ ዓለማዊ መዓልቲ ኤድስ ኩሉ መዳዊ ማዕርነት ንምኽታም ለበዳ HIV ኤድስ ብዝብል ቴማ ብደረጃ ሃገር ኣብ ኣስመራ ኣዳራሽ ሆስፒታል ኦሮታ ተዘኪራ። ኣብ ሚኒስትሪ ጥዕና ሓላፊ ኣሃዱ ምብህሃልን ስልጠናን ኣቶ ኣማኑኤል ግርማጽዮን፣ ዝኽሪ ኣህጉራዊ መዓልቲ ኤድስ ሕብረተሰብ ብደረጃ ኣህጉር፣ ሃገርን ኮምን ነቲ ቀዛፊ ሕማም ግብረ መልሲ ኣብ ምሃብ ንዝተወስደ ተበግሶን ዝተኻየደ ጻዕርን ዘተባብዕ ምዃኑ ጠቒሱ፣ ሕብረተሰብ ተርኡ ዝያዳ ክዕዝዝ ጸዊዑ። ዳይሬክተር ትካል ኤድስ ሕቡራት ሃገራት ኣብ ኤርትራ ሚስተር ስፓየር፣ ሕማም ኤድስ ንሓዋሩ መኸተምታ ክግበረሉ ኩለን ሃገራት ገስጋስ ዝኣተዎ መብጽዓ ብምግምጋም ዳግም ከሊሰን ናብ ምሉእ ግብራውነት ክስጉማ ኣዘኻኺራ። HIV ኤድስ